ሰላም ክርስቶስ ንዓኹም ይኹን ክቡራት ተኸታተልቲ ናይዚ መደብ። ከመይ ትቕንዩ? ምሳና ምህላውኩም ብጣዕሚ ሕጉሳት ኢና። ሎሚ ኸዓ ከምቲ ዝሓለፈ ፓስተር መስፍንን ፓስተር ሙሴን ሒዘ መፂአ ኣለኹ። ሎማዓንቲ ናይዛ ሒዝናያ ዝቐነና ሲሪየስ ናይ መወዳእታ እዩ ክኸውን፣ መጠቓለሊ ማለት እዩ። ዝተፈላለዩ ሕቶታት ሓቲተዮም መሊሶምልና ነይሮም። ከም በዓል ማሕበር ክርስቶስ መን እያ? ምሕደራ ቤተ ክርስቲያን እንታይ ዓይነት ሕቶ እዩ? ብዛዕባ ቁፅሪ መሪሕነት ናይ ሰበኻ ማሕበር፣ ብህዝቢ ድዮም ዝምረፁ፣ መን እዩ ዝመርፆም? ካልእን ዝተፈላለየ ብዙሕ ሕቶታት ርኢና ነይርና፣ ብዙሕ ከዓ መሊሶምልና። እታ ናይ መወዳእታ ዝሓለፈ ዝረኣናያ እንታይ እያ ነይራ? ካብ ተመክሮኹም ከ ብዛዕባ እዚ እንታይ መካፈልኩምና? ማለት ብዛዕባ እቲ ፍልልይ ዝፍጠር ዘሎ፣ ብዛዕባ እቲ ዕግርግር ዝፍጠር ዘሎ ኣብ መንጎ ማሕበራት ቤተ ክርስቲያን ኤርትራ ማለት እዩ። ብዛዕባ ጠንቂ ጥራይ ዘይኮነስ መፍትሒኡ ከዓ ንእሸይ ተዛሪቦም ነይሮም። ሕጂ ኸ እምበኣር ናብቲ መፍትሒኡ ፅቡቅ ጌርና ክንኣቱ፣ ጀሚርኩሞ ነይርኩም ኢኹም፣ ኦፍኮርስ፣ ግን ብዝያዳ ጥልቕ ኢልና ክንሪኦ፣ ብሓፈሻ ከዓኒ መጠቓለሊ ኮንክሉዥን ክንገብር ናይዚ ሒዝናዮ ዝቐነና ሲሪየስ ክሳብ ብኻሊእ መልክዑ ንምለስ ማለት እዩ። እንኳዕ ደሓን መጻኹም መጀመርታ፣ ፓስተር መስፍን፣ ፓስተር ሙሴ፣ ኣምላኽ ይባርኽኩም ኣብዚ ብምህላውኩም። ፓስተር ሙሴ፣ ብኣኻ ክጅምር እየ። ትማሊ፣ ብዝሓለፈ ዝጀመርናዮ ነይሩ። ሶ ኣብቲ መፍትሒ ኣተኪርና ክንዛረብ እንተ ደኣ ኮይናስ፣ ጀሚርካዮ ነይርካ ኢኻ፣ ኦፍኮርስ፣ ግን ኣብኡ ምላእ ኣቢልካ እንተትሃንጽ ደስ ምበለኒ ነይሩ። እወ፣ ዝሓለፈ እንታይ ቁሩብ ኣልዒልና ነይርና፣ እቲ ዝምድና ዘሎ ኣብ መንጎ መራሕትን እቲ ህዝቢ ኣምላኽን ማለት እዩ። ሕጂ ኣብ ቅድሚ ኣምላኽ ኩሉ ሰብ ሓደ እዩ። መራሒ ወላ ተመራሒሲ ውሉድ ኣምላኽ እዩ። ግን እቲ ቅርጺ ናይ ቤተ ክርስቲያን ኣቐዲምና ተዛሪብናሉ ነይርና። መራሒ ከም ዘሎ፣ ህዝቢ ኣምላኽ እውን ዝስዕብ ነቲ መራሒ ወይ ነቲ ጓሳ ከም ዘሎ፣ ወይ ነቲ ሽማግለ ኣካል ከም ዘሎ ማለት እዩ። ስለዚ እቲ ብፍላይ ድማ ኣነ ክጠቕሶ ዝደለኹ ኣብ መንጎ ወንጌላውያን ቤተ ክርስቲያናት፣ ካብኡ ናብኡ ድማ ብፍላይ ኣብታ ማሕበር ጴንጠቆስጠ ትበሃል፣ ፔንቴኮስታል ቸርች ናይ ኤርትራ፣ እዚ ጸገም ቁሩብተይ እውን ኣሎ ማለት እዩ። ምኽንያት እቲ ኣብ መንጎ መራሕትን ህዝቢ ኣምላኽን። እዚ ቁሩብተይ ታሪኹ ንውሕ ዝበለ ክንዛረበሉ ንኽእል ኢና፣ ኣማጻጽኡ ማለት እዩ። ምኽንያቱ እቲ መሰረት ነቲ ሕጂ ዘሎ ኩነታት ይጸልዎ እዩ፣ ብቐጥታ ከኣ ጸልይዎ እዩ። ከምዚ ጠቒሰዮ ዝነበርኩ፣ ንኣብነት ሕጂ እቲ ምክብባር ኣብ መንጎ መራሕትን ኣብ መንጎ ህዝብን ዘሎ ኣብ ካልኦት ቤተ ክርስቲያናት ወይ ዲኖሚኔሽንስ ክንርኢ ከለና፣ ናይ ካቶሊክ ሕጂ ፍሉይ ፍሉጥ ዝኾነ ቅርጺ ቤተ ክርስቲያን ኣለዎ። ብኡ ድማ ተሰሪዑ፣ እቲ ህዝቢ ኣምላኽ ንኣምላኽ ፍርሂ ኣሕዲሩ፣ ነቶም መራሕቲ እውን ከም ፍቓድ ኣምላኽ ኣኽቢሩ፣ ዝግባእ ክብሪ ሂቡ፣ ጌጋ የለን ማለት ኣይኮነን፣ ኣሎ ግን ይኸይድ ማለት እዩ። ከምኡ እውን ኣብ ኦርቶዶክስ፣ ኣብ ናይ ኦርቶዶክስ ምብራቕ ይኹን፣ ኣብ ናይ በዓል ራሻ ኦርቶዶክስ ይኹን፣ ኣብ ናይ ኣርሜንያ ይኹን፣ ከምኡ ኣዝዩ ፍሉጥ ዝኾነ ቅርጺ ዝሓዘ ሕንጻጽ ዘለዎ መፈላለዪ ኣሎ ማለት እዩ። ኣብ ፕሮቴስታንት ቸርችስ እንተ ደኣ መጺኻ፣ ብዓለም ለኸ ደረጃ፣ እሱ ክገፍሓና እዩ ሕጂ ክንዛረበሉ። ብፍላይ ግን ኣብቲ ናይ ኤርትራ ቤተ ክርስቲያን፣ ካብኡ ናብኡ ኸኣ ኣብቲ ናይ ጴንጠቆስት ዲኖሚኔሽንስ እዚ ጸገም ኣሎ። እቲ ጓሳ ልክዕ እዩ፣ ናቱ ጸገም ከም ሰብ ክህሉ ይኽእል እዩ። ናይቲ ህዝቢ ኣምላኽ ነቲ ጓሳ ከም ጓሳ ምርኣይ፣ እቲ ተሓታትነት ንኣምላኽ ምዃኑ ፈሊጡ፣ እዚ ኣዝዩ ዓቢ ጎደሎ ንርኢ ማለት እዩ። ስለዚ እቲ ፔንተኮስታል ቸርች ናብ ሃገርና ክኣቱ ከሎ፣ ርእሱ ዝኸኣለ ታሪኽ ኣለዎ። ከምኡ እውን ኣብ 16 ክፍለ ዘበን እቲ ፕሮቴስታንት ኢቫንጀሊካል ዝበሃል ክፍለ ከሎ ካብ ካቶሊክ፣ ከምኡ ናቱ ርእሲ ዝኸኣለ ኣለዎ ማለት እዩ። ሓንቲ ኣብነት ከም ታሪኽ ክጠቅስ፣ ሉተር፣ ማርቲን ሉተር፣ እቲ ጀርመናዊ ፕሮቴስት ዝገበረ ካብ ካቶሊካዊት ቤተክርስትያን ክወጽእ ከሎ፣ እቲ ጸገም ነይሩ እዩ። ኣብ ካቶሊክ ቤተክርስትያን ዓቢ ጸገም ርኡይ፣ ወላ ካቶሊካዊት ቤተክርስትያን ትኣምነሉ ሽግር ነይሩ እዩ። ምስዚ ኩሉ ተደማሚሩ ማለት እዩ፣ ሉተር ምስ ወጸ፣ እቶም መራሕቲ ናይ ካቶሊክ ቤተክርስትያን ከምዚ ኢሎሞ፣ ኦኬ፣ ትወጽእሲ ኣለኻ፣ ግን ንስኻ ምስ ወጻእካሲ ዝተፈናጨላ ኣዝያ ብዙሓት ቤተ ክርስቲያናት ኢለን ከም ዝወጻ እሞ ኣብ ዓሰርተታት ኣሽሓት ከም ትምቀል እታ ቤተ ክርስቲያንሲ፣ ንስኻ እውን ሓላፍነት ከም ትወስደሉ ትፈልጥ ኣለኻ ዶ? ኢሎሞ። ናይ መወዳእታ ኣብቲ ክርክር ክግበር ከሎ ኮፍ ኢሎም ወላ ቴዎሎጂካሊ ዲስካስ ዝገበርሉ፣ ዲቤት ዝገበረሉ እዋናት ነይሩ እዩ፣ ቅድሚ ምውጋዞም፣ ኤክስኮሚኒኬት ቅድሚ ምግባሮም ማለት እዩ። ኣብቲ እዋን እቲ ከምኡ ኢሎም ኣጠንቂቖሞ። ንሱ ግን እቲ ምድሓን ብእምነት ብጸጋ ጥራሕ ስለ ዝኾነ፣ ወላ ኣብ ዓሰርተታት ኣሽሓት እንተተመቐለት እታ ቤተ ክርስቲያን፣ ትመቐል። እዚ ሪስክ እዚ ግን ክወስድ እየ ኢሉ ኸይዱ ማለት እዩ። ሕጂ ካብኡ እዩ ዝጅምር እቲ ናይ ቤተ ክርስቲያናት ስኢልካ ተፈንጭልካ ምኻድ ማለት እዩ። ሕጂ ፕሮቴስታንት ቸርች ክንብል ከለና ዘለዋ ዲኖሚኔሽናት ቁጽሪ የብለንን ኣብ ኩሉ ማለት እዩ። ከምኡ እናበለ፣ ከምኡ እናበለት ወንጌላዊት ቤተ ክርስቲያን ትበሃል ኣብ ዓድና ከባቢ 19 ክፍለ ዘመን ኣቢሉ ክኣቱ ከሎ ኸዓ፣ ርእሱ ዝኸኣለ፣ ብዙሕ ኲናት ገይሩ እዩ። እዛ ብርሃን ኮነ ትብል ከኒሻ ትብል መጽሓፍ ትግርኛ ጽሒፍዋ ዘሎ ጽቡቕ ገይሩ ኣብኡ እቲ ኣተኣታትዋ ናይ ወንጌላዊት ቤተ ክርስቲያን ጠቒስዎ ኣሎ፣ ብዙሕ ጸገም ከም ዝነበረ ማለት እዩ። ስለዚ ኣብ ሕጂ ክንዛረብ ተኾይንና፣ ግዜ እንተሂብካኒ ቁሩብ ወስድ ኣለኹ እምበር፣ ብፍላይ እታ ናይ ጴንጠኮስታል ቸርች ትበሃል፣ እቲ ነቲ መሪሕነት ዘሎ ኣጠማምታ ብወገን እቲ ምእመንን፣ ኣብቲ መሪሕነት ዘሎ እውን እኹል ምዕጣቕ ከም ዘይብሉ፣ ዝተሰረተ ከምተን ነዊሕ ዓመታት ዝጸንሓ ቤተ ክርስቲያናት ከም ዘይኮነ እዚ ጸገማት። ስለዚ ነዚ ሽግር እዚ ርኢና፣ ነዚ ሃጓፍ እዚ ርኢና ከመይ ጌርና ነበርትዖ? እቲ ህዝቢ ከም ህዝቢ ኣምላኽ ከመይ ገይሩ ይኸይድ? ናይ መራሕን ተመራሕን ከም ዘሎ ከመይ ገይሩ ይፈልጥ? እቲ መራሒ ኸኣ ዝኣኽሎ ተዓጢቑ፣ ዝግብኦ ፈጺሙ፣ ኣብ ቅድሚ ኣምላኽ ቀሪቡ፣ እቲ ክወስዶ ዝግብኦ ትምህርቲ እውን ወሲዱ፣ ከም መራሒ፣ እኹል መራሒ ኮይኑ ደው ክብል፣ እዚ ምዕባይ የድሊ ማለት እዩ። ስለዚ ነዚ ዝኸውን ከኣ ተጠቓቒስናዮ ቁሩብ ቀኒና ነይርና። ያ፣ ሓንቲ፣ ኣይ ቲንክ፣ እቲ ካባኻ ካብታ ተዛረብካያ ንእሽተይ ክወስድ እንተ ደኣ ኮይነስ፣ ታሪኽና ምፍላጥ ጽቡቕ ኮይኑ ይስምዓና። ሓቀይ? ብጣዕሚ። እቲ ብፍላይ እቲ መራሒ ስኒ ታሪኽ እንተ ደኣ ፈሊጥዎ እዩ ነቶም ህዝብኻ ከመይ ገይሩ ክሕዞም ከም ዝኽእል ክፈልጥ ዝኽእል። ስለዚ ታሪኽና ምፍላጥ ጽቡቕ እዩ። ከመይ ኢሉ እቲ ክርስትና ናባና ከም ዝኣተወ፣ እቲ ናትና ዲኖሚኔሽን ኩሉ ነገር ማለት እዩ። ቴንክ ዩ ፓስተር ሙሴ። ፓስተር መስፍን፣ ወይ ኣብኡ ክትምልአሉ ተሊካ ወይ ናትካ ሓድሽ ትብሎ ነገር እንተ ደኣ ሃልዩ? እቲ ዘለና ግዜ ሓጺር ስለ ዝኾነ፣ ኣብቲ ሂስቶሪካል ባክግራውንድ ኩሉ ኣቲና፣ ኣብ እቲ ታሪኽ ኣመጻጽኣ ናይ ቤተ ክርስቲያናት፣ እቲ እተፈጥረ ወጥርታት፣ እቲ ምፍልላያት፣ ብሓደ ግዜ ተዛሪብካስ ትውድኦ ኣይኮነን። መጽሓፍ ተጻሒፉ ኣሎ። ሕጂ እቲ ሓሳብና ኣጽብብ ኣቢልና ኣብቲ ንብሎ ዘለና ሕጂ ኣብተን ኣብያተ ክርስቲያናት ዝፍጠር ዘሎ ጸገማት ሓቂ ምዃኑ ንኹላህና ተጋሂዱ እዩ ማለት ዝስወር ነገር ኣይኮነን። ሕጂ እቲ መበገሲኡ ፈሊጥናዮ፣ እቲ መፍትሒኡ ኸ እንታይ እዩ ዝብል ሓሳብ ኣብኡ ክንከይድ ከለና፣ ሓደ እቲ መንፈሳውነት ኣነ ዝሪኦ ኣሎ። እቲ መንፈሳውነት፣ መንፈሳውነት ክንብል ከለና ንዓናስ ከም መራሕቲ ማለት እዩ። መራሕቲ ቤተ ክርስቲያንሲ ከም ኣብነት ኮይኑ፣ ኣርኣያ ኮይኑ እንሪኦ ክንመስሎ ዘለና መርኣዪ ኮይኑ እተዋህበና ባዕሉ ጎይታናን መድሓኒናን የሱስ ክርስቶስ እዩ። እሱ እዩ እቲ መራሒ ማለት እዩ። ሕጂ ንሱ መራሒ ኮይኑ ክመርሕ ከሎ፣ ኣብዛ ምድሪ እዚኣ ብስጋ ክመላለስ ከሎ ዘርኣዮ ባህርያት ኣሎ ማለት እዩ ከም መራሒ። ሕጂ መራሕቲ ክመቕሉ ከለዉ ኣብቲ ትምህርትታት እውን እንተርኢናዮ ክልተ ዓይነት መራሕቲ ከም ዘለዉ፣ ኣገልጋሊ መራሒ ዝበሃል ኣሎ፣ ውልቀ መላኺ መራሒ ኸኣ ዝበሃል ኣሎ ማለት እዩ። ሕጂ ኣብቲ ናይ ክርስቶስ ነገር እንተመጺእና ኣብነት ክኾነና ዘርኣየና ናይ ኣገልጋሊ መራሒ ባህሪ እዩ ኣርእዩና ማለት እዩ። ኣገልጋሊ መራሒ ብዛዕባ ርእሱ ጠበቓ ክኸውን፣ ናቱ መሰል ክኽበረሉ ዝጽዕር፣ ብዛዕባኡ ጥራይ ዝገብር ኣይኮነን። እቲ ውልቀ መላኺ መራሒ ከምኡ ክኸውን ከሎ፣ እቲ ኣገልጋሊ መራሒ ግን ኣብ ክንዲ ናቱስ ናይቶም ዝመርሖም ዘሎ ድላይ ዘቐድም እዩ ማለት እዩ። ሕጂ ጎይታናን መድሓኒናን የሱስ ክርስቶስ ሲ እንተ ደኣ ርኢናዮስ ኣብ ማእከል እቶም 12 ሃዋርያት ይሁዳ እኳ ኣብኡ ከሎ ሲ ባህርያቱን ኩነታቱን እናፈለጠ ከሎ ከመይ ተጸሚምዎን ጸይርዎን ይኸይድ ከም ዝነበረ፣ ኣብ መወዳእታ ዘገርም ከኣ ውርድ ኢሉ ዓለባ ተዓጢቑ እግሪ ይሁዳ ክሓጽብ ከሎስ ንሪኦ ማለት እዩ። እቲ ኣገልጋሊ መራሒ ርእሱ ኣሳጢሑ ዝህብ ንናቱ መሰል ንምኽባር ዘይኮነስ እተን ነፍሳት ከመይ ኢለን ይረብሓ፣ ክርስቶስ ከመይ ኢሉ ይኸብር፣ እተን ነፍሳት ከ ከመይ ኢለን ናብ ምስሊ ክርስቶስ እናተለወጣ ይኸዳ፣ ከመይ ኢለን ኣብቲ ጽድቅን ቅድስናን ይኣትዋ፣ ከመይ ኢለን ንመንግስቲ እግዚኣብሔር ብቑዓት ኮይነን ይርከባ። እቲ ጻዕሩን ድልየቱን ቅንኣቱን ሲ ናቱ ጥቕምን ናቱን ኣድቫንቴጅን ናቱ ሽምን ዘይኮነስ ናይ ክርስቶስ ሽም ክኸብር፣ እተን ነፍሳት ከኣ ክባረኻ ክሓስብ ከሎ እዩ። ሕጂ እዚ ክንሪኦ ከለና ሕጂ ኣብቲ ናይ ናህና ዝረኣናዮ እቶም መራሕቲ ከስተውዕል ከለኹ ኩሉ ግዜ ክማጎቱ ከለዉ መሰሎም ንምኽባር፣ ቦትኦም ንምኽባር፣ እቲ ናቶም ነገር ንምኽባር ዝገብርዎ ህልኽ፣ እቶም ነፍሳት ድማ ንዕኡ ኣንጻር ዝኾነ ግብረ መልሲ ንምሃብ እቲ ኮንፍሊክት እናዓበየ እናዓበየ ኣብ ጎኑ ዘለዉ እቲ መራሒ እውን ምስቶም መራሕቲ እውን ናቱ መሰል ክኽብር ክብል ምስቶም መራሕቲ እውን ክላተም ከሎ ክጎናፈጥ ከሎ ንሪኦ ማለት እዩ። ስለዚ ሓደ ክንፈልጦ ዘለና ማለት እዩ፣ ከም ናይ እተን ዘለዋ ማሕበራት ከም እንሪኦ፣ እተን ናይ ኤርትራውያን ናይ ፔንቴኮስታል ማሕበራት፣ እቶም ኣገልገልቲ ሰርቫንት ሊደርሺፕ፣ ኣገልጋሊ መራሒ ምዃን ዝብል ነገር ኣብቲ ኣብ ምምራሕ ክኣትዉ ከለዉስ ከገልግሉ፣ እናገልገሉ ህይወቶም ኣሳጢሖም እናሃቡ ክመርሑ እምበር መሰሎም ከኽብሩ ንናቶም ዕላማ ከም ዘይኮነ ኣጸቢቖም ክርድእዎ፣ ካባይ ጀሚርካ ማለት እዩ፣ ክንርድኦ ይግብኣና ማለት እዩ። እዚ ምስ ዝኸውን እቲ ኮንፍሊክት እኳ ኩሉ ግዜ ዘይተርፍ እንተኾነ ሚኒማይዝ ከነጽብቦ፣ እቲ ክዕየ ዝግብኦ ክንዓይ እውን ጥጡሕ ባይታ ክኸፍተልና ይኽእል እዩ ይብል ማለት እዩ። ኣብ ዝሓለፈ እውን ጠቒሰዮ ነይረ ማለት እዩ። እዚ ድማ ኩሉ ግዜ ኣብቲ ትምህርትን ኣብቲ ፍልጠትን እቲ ጻውዒት ምስ ተዋህበ፣ እቲ ንሓደ ሰብ ነቲ ምምራሕ እግዚኣብሔር ምስ ጸውዖሲ ብድሕሪኡ ዘሎ ኩነታት ክግበር ዝግብኦ ዝጎድል ሃጓፍ ብዙሕ እዩ። እቲ ጻውዒት ምስ ተፈልጠ ትምህርቲ የለን፣ ምዕጣቕ የለን። እንታይ ክኸውን ዘሎኒ ብዛዕባ ሊደርሺፕ ዘሎ ከመይ ክገብር ከም ዘለዎ ክፈልጦ ዝግብኦ ከይፈለጠ እዩ ዝኣቱ። ገሊኡ ኸኣ ጻውዒት እውን የብሉን። ስለዚ ኣብ ደይ ቦትኡ ስለ ዝቕመጥ ኩሉ ግዜ ዓቕሉ ጸቢብዎ እዩ ዝነብር። ቦትኡ ኣይኮነን። ኣብ ዘይ ቦታኻ እንተ ተቐሚጥካ ኩሉ ግዜ ተጨኒቕካ ኢኻ ትነብር። ኣብ ቦታኻ ክትኣቱ ከለኻ ግን ዝጠዓመ ዝበለጸ ፕሮዳክቲቭ እናኾንካ እናፍረኻ ኢኻ እትኸይድ ማለት እዩ። ስለዚ ኣብ ቦታኻ ዲኻ ዘለኻ? ዲያቆን እንድሕር ደኣ ኣብ ጳጳስ ጌርካዮሲ ኣብ ቦትኡ ኣይኮነን ዘሎ ማለት እዩ። ስለዚ እታ ናይ ዲያቆን ስራሕ ክገብራ ክእል እዩ፣ እታ ናይ ጳጳስ ስራሕ ግን ክገብራ ኣይክእልን እዩ ማለት። በቲ ናይ ዓለም እውን ዶክተር ኣብ እቲ ናይ ዶክተር ስራሕ ገዲፉ ኣብ ካልእ ኣብ ዘይናቱ ፕሮፌሽን ተእቲኻዮ ግቡእ ስራሕ ክሰርሕ ግቡእ ከፍሪ ኣይክእል፣ ገለ ክገብር ይኽእል ይኸውን፣ ግን ኣብ ደይ ቦትኡ ስለ ዝኾነ ኩሉ ግዜ ዓቕሊ ጽበት እዩ፣ ኩሉ ግዜ ኮንፍሊክት እዩ፣ ኩሉ ግዜ ዘይምስምማዕ እዩ። ቦታኻ ምፍላጥ ከኣ፣ ጻውዒትካ ምፍላጥ፣ ህያባትካ ምፍላጥ፣ መን ኢኻ፣ እንታዋይ ኢኻ፣ እንታይ ክትገብር ኢኻ እግዚኣብሄር ከምዚ ገይሩ ሂቡካ ዘሎ ናትካ ቦታስ ኣበይ እዩ ምፍላጥ። ናይ ግድን ፓስተር ክኸውን ኣለኒ ኢልካ ሕጂ ፓስተር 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 ይበሃል፣ ፓስተር ትኸውን ግን ኣይ ቦታኻ ንኸውን ዓቕልኻ እናጸበበካ ኢኻ ትነብሮ። ስለዚ ሽማግለ ትኸውን ዓቕልኻ እናጸበበካ ደይ ቦታኻ ኢኻ ትጭነቕ ማለት። ስለዚ ቦታኻ ምፍላጥ፣ ዘይ ቦታኻ እንተኾይኑ ኸኣ ኣይ ቦታይን እዩ ኢልካ ኸኣ ኣብቲ ቦታኻ ዝኾነ እግዚኣብሔር ከርእየካ እናለመንካ ኣብቲ ቦታኻ ምእታው፣ ፕሮዳክቲቭ ዝኾነ ነገር ክትገብር፣ ካብ ብዙሕ ኮንፍሊክትን ምፍሕፋሕን ምጉንፋጽን ምምቕቓልን ድማ እታ ማሕበር ክትድሕን። ትድሕን ማለት። ምስኣ ንእሸይ ውስኽ ኣቢለ ክሓተካ፣ ጽብቕቲ ነጥቢ እንዲኻ ኣልዒልካ፣ ምኽንያቱ ሰብ ኣብ ደይ ቦትኡ እንተ ደኣ ሃልዩስ፣ ኮፍ መበሊኻ እንተ ደኣ ኮርኪሕካስ፣ ኮምፎርተብል ኮንካ ኮፍ ክትብል ኣይትኽእልን ኢኻ። ከምዚ ከምዚ እናበልካ ኢኻ ኮፍ ክትብል ትውዕል ማለት እዩ። ስለዚ ኣብ ምቹእ ቦታ ክትከውን ኣለካ። ኣብ ከምኡ ዓይነት ዘለዉ መራሕቲ እንታይ ምበልካዮም ንስኻ? ንኣብነት እዚ ቦታ ስኒ ኣይምችአንን፣ ጻውዒተይ ኮይኑ ኣይስምዐንን ዘሎ፣ እዚ ድሓልፎ ዘለኹ። ሕጂ ኣሎ እንድዩ፣ ፈተና ኣለና ኩልና፣ ኣማኒ ድዩ ዋላ ኣገልጋሊ ኩሉ ፈተና ኣለዎ። ሕጂ ምስኡስ ከመይ ጌርካ ፈላሊኻ መረዳእካዮ ንሓደ ኣገልጋሊ እየ ዝብል ሰብ ስኒ ከመይ ጌርካ ፈላሊኻ መረዳእካዮ? እቲ ፈተናስ መንፈሳዊ ፈተና ድዩ ዝፍተን ዘሎ እሉ ኮርኪሕዎ ዘሎ ወይስ ኣብ ደይ ቦትኡ ስለ ዘሎ እዩ? ከመይ ገይሩ ክፈልጦ ይኽእል? ከም ንእሽተይ መብርሂ ክትበና፣ ምኽንያቱ ገለገለ ሰባት ትርኢኻ እምበር ዶ ኣገልጋሊ እዩ ትብሎም ሰባት ትርኢኻ። ስለዚ እቲ ፈተነኦም ናይ ብሓቂ ካብ ደይ ምጽውዖም ብተላዕለ ድዮም ኮርኪሕዎም ዘሎ ወይስ መንፈሳዊ ፈተና እዩ? ሰባት ቁሩብ ሕውስውስ ከየብልዎ፣ ሓደ መራሒ እንተ ደኣ ክሽገር ሪኦምዎ ስኒ ምስ ክስታይ ከይርእይዎ ኣብ ደይ ቦትኡ እዩ ደሎም ማለት እዩ ኢሎም ከይሓስብዎ። ጽብቕቲ ሕቶ እያ። ብጣዕሚ። እቲ ናይ ኣምላኽ ጸጋ ብዙሕ ዝዓይነት እዩ፣ ክንቆጽሮ ኣይንኽእልን ኢና። ኣምላኽ ንማሕበሩ ዝሃባ ጸጋታት ብዙሕ እዩ። ናይ ሃዋርያት ጸጋ ሂቡሎ፣ ናይ ነቢያት ጸጋ ሂቡሎ፣ ናይ ወንጌላውያን ጸጋ ሂቡሎ፣ ናይ ጉስነት ጸጋ ሂቡሎ፣ ናይ መምሃራን ጸጋ ሂቡሎ። ኣብ ጴጥሮስ ክጠቕሶ ከሎ ብዙሕ ዝዓይነቱ ጸጋ እዩ። ብዙሕ ዝዓይነቱ ጸጋ ኣብ ቤት ኣምላኽ ኣሎ። ስለዚ ሓደ ቀዳማይ እቲ ጸጋ ናትካ፣ እቲ ጻውዒትካ ኣብ ውሽጥኻ ዘሎ ቀዳማይ ንስኻ ዝተረዳእካን ዝፈለጥካዮን ክትከውን ናይ ግድን እዩ። ምኽንያቱ ኣምላኽ እንድሕር ሂቡካ ኮይኑሲ ዘጋጊ ዘደናግር ገይሩስ ኣይህበካን እዩ። ኣብ ውሽጥኻ ኮንፈርም ይኸውን። ካልኣይ ከኣ ከባቢኻ ከኣ ንዘለዉ ሰባት ምሳኻ ዘገልግሉ ኣሕዋትካ ኣባኻ ዘሎ ጸጋ ኣጸቢቖም ክፈልጥዎ ይኽእሉ እዮም። ኣበየናይ ኢኻ ንስኻ ኦርጋናይዝ ናይ ምግባር ክእለት ዘለዎ ሰብ ኣሎ። ኦርጋናይዝ ናይ ምግባር ክእለት ዘይብሉ ከኣ ኣሎ። እቲ ጸግኡ ሲ እስኻ ሲ ክትገብር ከለኻ፣ ኦርጋናይዝ ክትገብር ከለኻ፣ ክትገብሮ ከለኻ ሲ ንስኻስ ትኽእለሉ ኢኻ፣ ውህበትካ እዩ ኢሎም ሰባት እውን ክነግሩኻ ይኽእሉ እዮም ማለት እዩ። መጀመርያ ኣብ ውሽጥኻ ክፍለጠካ ኣሎ። ካልኣይ ከባቢኻ ዘለዉ ሰባት ክነግሩኻ ዕድል ክትቦም ኣለካ። ዓይናትካን እዩ እቲ ቦታ እንተ ኢሎምኻስ ስንኻ ነኺስካ ናተይ እዩ ክትብል፣ እዚስ ክፉት ልቢ ክህልወካ ይግባእ ማለት እዩ። ሳልሳይ እቲ ፕሮዳክቲቪቲ፣ ዓይኻ ዝተፍርዮ ነገር ሲ ኣሎ ድዩ? እንድሕር ደይ ተፍሪ ኣለኻ፣ ሓንቲ ምስል ኣላ። ቀዳማይ ክትከይድ ከለኻ እምኒ እንድሕር ዓንቂፋትካ፣ ወዝቢ እዩ፣ ድንገት እዩ ዓንቂፋትካ። ካልኣይ እንተ ዓንቂፋትካ ግን ናትካ በደል እዩ። ምኽንያቱስ ካልኣይ ክትዕንቅፈካስ ከተልዕላ ይግብኣካ ነይሩ። ካልኣይ ሳልሳይ እንድሕር እናተዓንቀፍካ ትኸይድ ኮይንካ ሓደ ነገር ኮይንካ ኣለኻ ማለት ኣይጠዓኻን ኣለኻ ማለት እዩ። ስለዚ መጀመርያ ርኢኻዮስ እንድሕር ደይከውን ኮይኑ እሞ ሰባት ከኣ መኺሮምኻ ቦታኻ ከም ዘይኮነ እንተ ደኣ ኸኣ እናነገሩኻ ኣብቲ ፕሮዳክቲቪቲ ክትሪኦ ከለኻ ኣብቲ ፍረ ድማ ፍረ ዘይብሉ ክኸውን ክትሪኦ ከለኻ ሲ ርእስኻ ጠጠው ኢልካ መርሚርካ ናብቲ እግዚኣብሄር ዝሃበካ ቦታ ክትከይድ ክትሓስብ ጽቡቕ እዩ ማለት እዩ። ስለዚ መጀመርያ ንዓኻ እቲ ውህበት ከም ዘሎ ይፍለጠካ። ካልኣይ ድማ እቲ ህዝቢ እቲ ከባቢ ዘሎ ሪኮግኒሽን፣ ዝሓለፈ ግዜ ፓስተር ጽቡቕ ገይሩ እቶም መራሕቲ መጀመርያ ጻውዒት ዘለዎም ክኾኑ ኣለዎም ተባሂሉ። ካልኣይ ነቲ ጻውዒቶም ፈሊጦም ከኣ ክዕጠቑ ኣለዎም ኢሉና ነይሩ። ሳልሳይ በቲ ህዝቢ ሪኮግኒሽን ኣለዎም፣ እዚኣቶም ኣምላኽ ዝሃበና እዩ ተባሂሉ እቲ ሰብ እውን ክሃርፎም ክኽእል ኣለዎ። ኣለዎ፣ ከገልግለና ክእል እዩ፣ ጸጋ ኣለዎ፣ ክጓስየና ክእል እዩ፣ መርሓና ክእል እዩ ዝብል ኣብቲ ህዝቢ ይርኢ እዩ። እቲ ህዝቢ ሪኮግናይዝ ይገብር እዩ ማለት እዩ። እዚ ኩሉ ነገር ምስ ተማልአ ኣብቲ መሪሕነት ኣትዮም ከገልግሉ ከለዉ እቶም መራሕቲ ጽቡቕ ዝኾነ ፍረ ዘለዎ ኣገልግሎት ከገልግሉ ይኽእሉ እዮም። እዚ ክንብል ከለና እታ ዝበልካያ ፈተና ይመጸካን እዩ ማለት ከም መራሕቲ ንሪኦ ኢና፣ ክንደይ ፈተና ይመጽእ እዩ፣ ክንደይ ዕንቅፋት ይመጽእ እዩ። ግን ንጻውዒትካ ዘደናግር ነገር ግን ኣይኮነን። ነቲ ፕሮዳክቲቪቲ ናትካ እውን ሂንደር ገይሩስ ከም ዘይተፍሪ ዝገብረካ ነገር እውን ኣይኮነን። ይፍለጥ፣ ሰባት ይፈልጥዎ፣ ንስኻ ትፈልጦ፣ ኣብ ከባቢኻ ከዓ ፕሮዳክቲቪቲ እናረኣኻ ትኸይድ ማለት እዩ። ያ፣ ጽብቕቲ ነጥቢ እያ። ብቐዳማይ እውን ጠቒስኩማ ነርኩም፣ ጀስት ንእሽተይ መብርሂ ኢለ ኢና እምበሪ ጠቒስኩማ ነርኩም። ግን ጽብቕቲ ነጥቢ እያ። ሰብ ጻውዒት እንተ ደኣ ሃልይዎስ ነቲ ጻውዒት፣ እቲ ጸጋ እውን ኣሎ። እቲ ጸጋ እንዳረኣየ እውን፣ እቲ ጸጋ ስለ ዘኽእሎ እውን ክጽመሞ ክጻወሮ እውን ይኽእል እዩ። ብንእሽተይ ትርከብ ምርኪ እውን ኣብ ብዙሕ ኮንፍሊክት ኣይኣቱን እዩ። ስለዚ ጽብቕቲ ነጥቢ እያ። ብወገን ህዝቢ ኣምላኽ ከ፣ ፓስተር ሙሴ፣ ወይ ትምለሉ እንተ ደኣ ሃሊካ ብወገን መራሕቲ ንእሽተይ ክህበካ ዕድል እሞኒ፣ ብድሕሪኡ ኸኣ ብወገን ህዝቢ ኣምላኽ ከኒ እንታይ ክግበር ኣለዎ ትብል? ካብቲ ሓደ ካብቲ መፍትሒ ማለት እየ። እወ፣ ሕጂ ፓስተር ጽቡቕ ገይሩ ኒውትራላይዝ ገይርዋ እታ ብወገን እቶም መራሕቲ ሲ ጸገም ከም ዘሎ ዝሕፍር ኣይኮነን፣ ክትኣምን ኣለካ። ምኽንያቱ ወዲ ሰብ ማለት ተጋጋይ ማለት እዩ። ሰብ ብምዃንካ ጥራሕ ስለ ዝተጋገኻሲ ዘሕፍር ነገር ኣይኮን። እቲ ጸገም ጌጋኻ ዘይምእማን ሓደ፣ ካልኣይ ከኣ ምስ ተጋገኻስ ኣብ ጌጋኻ ምንባር እዩ እቲ ፕሮብለም እምበር ናይ ምጋይ ኣይኮነን። ስለዚ እቶም መራሕቲ ንብል ማለት እዩ፣ ጸገም ከም ዘለና ሪኮግናይዝ ጌርና ንኽንዓቢ ቀጻሊ ጻዕሪ ክርከብ ኣለዎ ማለት እዩ። እዚ ፓስተር ዝበሎ ኩሉ ኣብ ግምት ብምእታው እምበኣር በቲ ሓደ ሳይድ ከኣ እንተ ደኣ ኸድና ከም ዝበልካዮ ብወገን ህዝቢ ኣምላኽ ኣብ ኩሉ ዓውዲ እዩ እቲ ህዝቢ ክዓቢ ዘለዎ ብኣእምሮ። ምኽንያቱ ተኻፋሊ ናይቲ ኣገልግሎት እዩ። ጃስት ተገልጋሊ ጥራሕ ኣይኮነን እቲ ህዝቢ ኣምላኽ። ምኽንያቱ ኣብቲ መንግስቲ ኣምላኽ ስለ ዝኣተወ ንሱ እውን ኣገልጋሊ እዩ ብመጠኑ ማለት እዩ። ሕጂ እንታይ ኣሎ? እቲ ጓሳ ክንብል ከለና ወይ መራሒ ቤተ ክርስቲያን ክንብል ከለና ካብ ብሉይ ኪዳን ጀሚሩ ክሳብ ብምሉኡ ኣብ ብሉይ ኪዳን ዘሎን ወላ እውን ኣብ ሓድሽ ኪዳን መራሒ ወይ ከኣ ገዛኢ። ንኣብነት ሕጂ ኣብ ብሉይ ኪዳን ኣብ ዘኍልቍ 27:17 እንተ ደኣ ኸድና ነቶም መራሕቲ ናይ እስራኤል፣ መራሕቲ ናይ ህዝቢ፣ ሲቪላዊ መራሕቲ ማለት እዩ፣ ጓሶት ኢልዎም ኣሎ። ብምሉኡ ኣብቲ መሪሕነት፣ ኣብ ኤርምያስ እንተ ደኣ ኸድና፣ ኣብ ህዝቅኤል 34 እንተ ደኣ ኸድና፣ ብምሉኡ ኣብ ብሉይ ኪዳን ማለት እዩ፣ ነቶም መራሕቲ ናይ ህዝብስ ጓሶት ኢልዎም ኣሎ። ስለዚ ጓሳ ክንብል ከለና ኣብ ሓድሽ ኪዳን እውን ብምሉኡ ኣብ ብሉይ ኪዳን ተኣሚትልናን ተጠቒስልናን ከም ዘሎ፣ እቲ ዝመጽእ መሲሕ ጓሳ ምዃኑ፣ ንሱ ድማ መራሒ ምዃኑ ወይ ከኣ ገዛኢ ምዃኑ ነጊርና ኣሎ ማለት እዩ። ስለዚ እቲ ጓሳ ክበሃል ከሎ መጽሓፍ ቅዱሳዊ ቃል ሂቡ ጥራሕ ብእኡ መገዲ ዝጓስን መንፈሳዊ መግቢ ጥራሕ ዝህብ ጥራሕ ኣይኮነን። He is a leader too። መራሒ ከኣ እዩ፣ ገዛኢ ከኣ እዩ ኣብቲ ልዕሊ ህዝቢ። ስለዚ ኣነ ነቲ ህዝቢ እንታይ ክተፍልጦ ትደሊ? ብፍላይ ድማ ኣብቲ ፔንተኮስት ዘሎ ዲኖሚኔሽን እንተ ዝብለኒ፣ መራሕቲ ናይ ኦርቶዶክስ ንርኣዮም፣ መራሕቲ ናይ ካቶሊክ ንርኣዮም፣ መራሕቲ ናይ ካልኦት ኣብያተ ክርስትያናት ወይ ዲኖሚኔሽን ዘለዉ ንርኣዮም። እቲ ህዝቢ ከመይ ዓይነት ዝምድና ኣለዎ ምስኦም? ጌጋ የለን ማለት ድዩ? ኣይኮነን። ግን ኣምላኽ እዩ ዝሓትት ቅድም ማለት እዩ። እቲ ምፍንጫላት ዝመጽእ ዘሎ፣ እቲ ንመራሕትኻ ምዝንጣል፣ እቲ ንመራሕትኻ ኣብ ቦትኦም ኣቲኻ ምፍጉፋግ፣ እቲ ንመራሕትኻ ምድፋር፣ እቲ ዕቤት ዘየምጽእ ቀንዲ እቲ መርገም ዘምጽእ ኮይኑ ርእየዮ ዘለኹ ኣነ፣ እቲ ኣብቲ መራሒ ዘሎ ዓይነት ኣከባብራ። እግዚኣብሄር እንተ ደኣ ክባርኸና ኮይኑ፣ ወላ በቲ ክእለት የብሉን ንብሎ መራሒ እግዚኣብሄር ነቲ ህዝቢ እዩ እቲ በረኸት ክባርኾ ይኽእል እዩ። ግን እቲ ህዝቢ ኣምላኽ ግን እኹል ዝኾነ ኣኽብሮት፣ እኹል ዝኾነ ምፍራህ፣ እኹል ዝኾነ ምድንጋጽ ምስቲ መራሒ ክህሉ፣ እግዚኣብሄር ከኣ ሽዑ ኣብኡ በረኸት የቐሚጥ ማለት እዩ። እዚ ሕጂ ምስቲ ባላንስ ዝበልናዮ እቲ ጸገም ናይቶም መራሕቲ ዘሎ ከይረሳዕና ማለት እዩ። ብወገን ህዝቢ ግን እዚ ኣብ ፔንተኮስታል ንሓደ ቀሺ፣ ንሓደ ፓስተር ዝግብኦ ክብሪ ዘይምሃብ በረኸት ዘይኮነ መርገም የምጽኣልና ኣሎ። ብጣዕሚ ሓንቲ ክውስኸላ ኣብ እዚ ንሕና ኣብቲ ካልቸርና ከም ዘስተውዓልክዎ ማለት እዩ፣ ናተይ ምስትውዓል፣ እቲ ኦቶሪቲ ናይ ተኣዚዝካ ተገዚእካ ናይ ምኻድ ባህሪ ወይ ኣይተማሃርናዮን ስለ ዝኾንና ድዩ ወይ ከመይ ከም ዝኾነ ኣብኡ ዓቢ ጸገም ኣሎና። ሓደ ግዜ ሓደ ሰብ ከዛርቦ ከለኹሲ ታክሲ ድራይቨር እዩ። ንምንታይ ደኣ ታክሲ ትዝውር? ካልእ ስራሕሲ የለን ድዩ? ካልእ ዘይትሰርሕ? ኢለዮሲ ኣብ ትሕቲ ሰብ ክኸውን ኣይደልን እየ። በቃ ታክሲ እንተኾይንካስ ከም ድላይካ ትኣቱ፣ በዓል ስልጣን ኣብ ልዕሌኻሲ በዚኣ እቶ በዚኣ ውጻእ ዝብለካ ስለ ዘይብላስ ብኸምኣ እየ ታክሲ ዝዝውር ዘለኹ ኢሉኒ፣ ገሪምኒ ማለት እዩ። ከምኡ ኸኣ እንተ ረኣኹ ኢንጀነራል ኣብቲ ህዝብና ኣብ ትሕቲ ሰብ ናይ ምዃን፣ ኣብ ትሕቲ ስልጣን ኮይንካ ተገዚእካ ናይ ምኻድ ጸገም ከም ዘሎ ኣስተውዒለ ኣለኹ። መጽሓፍ ቅዱስ ከነንብብ ከለና ግን ጎይታ ዘደነቐቶ ነገር እንታይ እያ እንተልና፣ እቲ ሚእቲ ሓለቓ መጺኡ፣ "ጓለይ ሓሚማ ኣላ እሞ ንዓ ፈውሳ" ምስ በሎስ እንደገና ኣልግብ ኣቢሉስ ኣብ ገዛይ ክትመጽእ ኣየድልየካን እዩ። ኣነ 100 ሓለቓ እየ፣ ኣብ ትሕተይ ከኣ ኣለውኒ። ነቲ ሓደ ንዓ ብሎ ይመጽእ፣ ነቲ ሓደ ኺድ ብሎ ይመጽእ፣ ብልዕለይ ከኣ ሓለቓ ኣለኒ ኢሉ። ኣነ ተኣዚዘ ተገዚኤ ንሓለቓ ይነብር፣ እቶም ግዙኣተይ ከኣ ንኣይ ይእዘዙኒ፣ ንስኻ ከኣ በዓል ስልጣን ኢኻ ኢልዎ። ሓንቲ ቃል ጥራይ ተዛረብ እሞ ወደይ ሓዊ ኢልዎ ማለት እዩ። ሕጂ ተረዲእዎ እቲ ናይ ስልጣን ነገር። እቲ ሃይራርኪ፣ እቲ ኦቶሪቲ ሲ ተረዲእዎ። ሕጂ ጎይታ ድማ ዝተገረመላ ነገር እያ። እቲ ናይ ስልጣን ተዋርድ ፈሊጡስ ጎይታ ምዃኑ፣ ኣብ ትሕቲኡ ከኣ ኩሉ እእዘዞ ይግዝኦ ምዃኑ ሲ ፈሊጡ ማለት እዩ። ሕጂ ንሕና እዚ ነገር እዚ ቁሩብ ዝጎደለና ከምዚ ፓስተር ክብሎ ዝጸንሐ ማለት እዩ። እቲ ኦቶሪቲ ፈሊጥካስ ተገዚእካ ተኣዚዝካ ናይ ምኻድ በረኸት ከም ዘለዎ ኣብ ዝኾነ ጽፍሒ ማለት እዩ። ኣብ ስልጣን ዘለዎ ሲ ነቲ ስልጣን ሪኮግናይዝ ጌርካ ነቲ ስልጣን ኣኽቢርካ ምኻድ። እቲ ስልጣን ዘለዎ ጌጋ እንተኾነ ኸኣ ብዛዕባ እቲ ጌጋ ኣብ ምጉንፋጥ ክትኣቱ ዘይኮነስ ብስርዓት ጌጋታት ከተርኢ ከተፍልጥ ከኣ ምኽኣል የድሊ ማለት እዩ። ስለዚ እግዚኣብሔር ይደግፈና፣ ከም መራሕትን ከም ተመራሕትን ከምቲ ቃል ኣምላኽ ኮይንና ክንርከብ ማለት እዩ። ኣምላኽ ይመስገን። እወ፣ ኣምላኽ ባረኽኩም። ክቡራት ተኸታተልትና፣ ከተባብዓኩም ዝደሊ፣ ደይረኣኹሞ እንተ ደኣ ኮይንኩም ወይ ደይሰማዕኩሞ፣ ቅድሚ ሕጂ ኣብቲ ደሓለፈ ድዩ ቅድሚኡ ዝነበረ ክፋላት እውን ጽቡቅ ገይሮም ተንቲኖሞ ኣለዉ። ብዛዕባ እዚ ናይ ኮንፍሊክት ተንኪፍኩሞ ኣለኹም። ማለት እቲ ንእሸይ ተተናኺፈ ኢልካ ስኒ ወይ ከዓኒ ከምዚ ብኣረኣእያ ኣይተሰማማዕኻን ማለት ተባኢስካ ማለት ኣይኮነን። ስቲል ኣሕዋት ኢኻ፣ ስቲል ብጎይታ ኢኻ። ጀስት ፍልልይ ዝመጽእ ዘሎስ ናይ ርእይቶ ጥራይ እዩ። ወይ ከምዚ ምሻሎ፣ ከምዚ ጠቒስናዮ እውን ነርና ኣብ ናይ ዓድና ዘሎ ብዙሕ ነገራት። ኣብ ሓደ ነገር ሓደ ሰብ ተዘይተሰማሚዕካ ስኒ ጸላኢኻ እዩ ማለት። ነቲ ሰብ፣ እዋ። ከምኡ ከም ደይኮነ ጽቡቅ ገይሮም ተንቲኖም ገሊጾሞ ኣለዉ። መፍትሒኡ ጽቡቅ ገይሮም ገሊጾሞ ኣለዉ። ተመሊስኩም ክትርእይዎ ደስ ይብለኒ። ንዓኹም እውን ክጠቕመኩም እዩ፣ ንበረኸት ክኾነኩም ኢለ ይሓስብ። እዛ ሲሪየስ እንዳወዳእናያ ኢና። ንሓዲኹም ሓንቲ ዕድል ክህበኩም፣ ናይ መወዳእታ ንሓንቲ ደቂቃ ጠቓልል ኣቢልኩም ዲሬክትሊ ንዖም ነቶም ተኸታተልትና ኣድረስ ክትገብርዎም ሓንቲ ደቂቃ ዕድል ክህበኩም ኣብ መንጎኹም ሓንቲ። መደምደምታ ሓንቲ ቃል ክንዛረብ እንተ ደኣ ኾይንና፣ እዋ፣ ብሓቂ እግዚኣብሔር ይባርኽካ። ተሜ እውን እዚ ግዜ ወሲድካ ከምዚ ቃለ መሕተት ብምግባር ማለት እዩ። ካልእ ግን ኣነ ሓንቲ ናይ መወዳእታ ክብላ ዝደሊ፣ መራሒ ይኹን ህዝቢ ኣምላኽ ማለት እዩ። ናይቲ ሰበኻ ጉባኤታት ወይ ሎካል ቸርችስ ጥራሕ ክርኢ የብሉን። እቲ ክሪኦ ዘለዎ ካብኡ ሓሊፉ፣ እቲ በረኸት ኣብቲ ቤተ ክርስቲያን ጥራሕ ተዓቒሩ እውን ክተርፍ ዝግባእ ኣይኮነን። ኣምላኽ ንሓደ ሰብ ክባርኾ ከሎ ንኻልኦት ንበረኸት ምእንቲ ክኸውን እዩ። ከምቲ ንኣብርሃም ኣቦና ዝበሎ፣ ክባርኸካን ንበረኸት ከኣ ክገብረካን እየ ዝበሎ፣ እግዚኣብሔር እንተ ደኣ በጺሕካስ ንኻልኦት ከኣ ንስኻ ክትበጽሕ እዩ። ስለዚ እቲ ረኣያና ኣብቲ ጸቢብ ጥራሕ ዘይኮነስ ኣብ ገፊሕ፣ ካብ ሎካል ቸርች ሓሊፉ ኣብ ምሉእ ሃገር ዝኸይድ፣ ካብኡ እውን ናብ ካልእ እንተ ደኣ ክንዝርጋሕ ዝኽእል ኮይኑ ማለት እዩ። እዚ ንኽኸውን ግን እቲ ጌጋታትና ፈሊጥና ክንእረም ኩሉ ግዜ ድሉዋት ክንከውን፣ ንምዕባይሲ ኩሉ ግዜ ዝተዳለወ ልቢ ክህበና፣ መራሕቲ ሽግርና ፈሊጥና ንሽግርና ክነጽብቦ ወይ ድማ ጸገምና ፈሊጥና ንጸገምና ከኣ ኣልጊስና ክንዓቢ፣ ከምኡ እውን ህዝቢ ኣምላኽ ከኣ ከምቲ እግዚኣብሔር ዝደልዮ ዓይነት ኣካይዳ ከምዚ ክንጠቕሶ ዝወዓልና ክርኢ እሞ ዕቤት ናይታ ቤተ ክርስቲያን ኣብ መላእ ሃገር ክረኣዮ ኩሉ ሰብ ብፍላይ ኤርትራዊ ማለት እዩ፣ እቲ ዘለናዮ ኩነታት፣ እቲ ኩሉ ነገር ብምስትውዓል እዚ ክረኣየካ ኣነ የማሕጽን። ጎይታ ይባርኽካ ፓስተር ሙሴ። ፓስተር መስፍን። ኩሉ ተባሂሉ እዩ። እንታይ እዮም ዝብልዎ፣ ኣብ ልብና ኣሕድሮ እንድዩ። እግዚኣብሔር ነቲ ተባህለስ ከም ቃላት ክሓልፍ ዘይኮነስ ኣብ ውሽጥና ተሰዊጡና፣ ምስ ሰማዕናዮ ርእስና ከነዳሉ ንምምራሕ ይኹን፣ ተመራሒ ኮንካ ንምንባር እውን ርእስና ከነዳሉ፣ ድሕር ደጊምሲ ትብል ክንብል፣ ድሕር ደጊምሲ ኣነ ከምቲ ቃል ኣምላኽ ዝብሎ ንመራሕተይ ዘኽብር መራሒ እንተኾይነ ኸዓ ኣገልጋሊ መራሒ ኮይነ ክመርሕ ዝብል ውሳኔ ክንውስን እግዚኣብሔር ይደግፈና። ጸጋ ኣምላኽ ንኹላህና ብማዕረ ተዋሂብና ኣሎ። እቲ ጸጋ ኣምላኽ ከኣ ከምቲ ቃል ኣምላኽ ኮይንና ክንነብር ዘኽእለና ካብ ኣምላኽ ዝተዋህበና ሓይሊ እዩ እሞ ኣብ ጸጋ ኣምላኽ ንእመን። እግዚኣብሔር ይባርኽኩም። ጸጋ ኣምላኽ የብዝሓልኩም። Thank you. ኣሜን። ቴንክ ዩ ፓስተር መስፍን፣ ፓስተር ሙሴ፣ እዚ ኩሉ ግዜኹም ሰዊእኹም ነዚ ኩሉ ሕቶታት ምምላስኩም ብጣዕሚ እየ ዘመስግነኩም። ብስም ተኸታተልትና ኣምላኽ ክባርኽኩም። ንኩሎም ሜድያ ሚኒስትሪ ካብ በዚ ኣጋጣሚ ከመስግኖም ደሊ፣ በዓል ኤርሚ፣ ኤማ፣ ዮናታን፣ ፍረዝጊ፣ ግዜኦም ሰዊኦም ንሶም እውን ከይደኸሙ ደኺምና ከይበሉ ነዚ ኩሉ እንዳዳለዉ እዚ ትሪእዎ ዘለኹም ስቱድዮ መቕዳሕ ድዩ ኩሉ ዘዳለውዎ ንሶም እዮም። ኣምላኽ ክባርኽኩም ኩሎም ይደሊ። ክቡራት ተኸታተልቲ ናይዚ መደብ ብኻሊእ መልክዑ ነዚ መደብ እዚ ሒዝናዮ ክንቀርብ ኢና። ካሊእ ሕቶታት ሒዝና ክንመጽእ ኢና። ስጋብ ሽዑ ኣምላኽ ክባርኽኩም። በዚ ዝሓለፈ ቪድዮታት ኩሉ እናረኣኹም ክትመሃሩ ተስፋ ይገብር። ኣምላኽ ክባርኽኩም። ኣሜን።